نتا عرقي زصحفو شماغلتات كلت خابهم كلت كابزوم غزا كابزوم داودي ما كلاي حدا جركا حموشه شماغله يا اخليهم تدبداب بختصحف تانا عرقي نغمي كم صعب بحق مسرت كتصحفيا هجي نسخم كلت امصو زم حواتنا اخلت لو ما كلاي كاب علىهم تقبروا مالتي ما ماهران ناي هاجر لكم ابزي هاجر يتاكيب زلو مغنياتو ببزح ነገር አጋጣሚ በብጽፍሒ በደረጃ አብዚ ኤርትራ ምልእቲ አዘላ የቀኒልና ክብረት ያበልናሁም ትብል ዘለኹም ንሕና አዚና ኢና ነመስግን ዝተገብረልና ምሳኻትኩም በዓቢ ዝኾነ ታሪኽን ጽቡቕን ግዜን የራኽበና هراي አጋሽን ቋዳ ሐን መጻሁም እምባር ጉዳይና ቅድም ጀመርና ከምቴ ሕግና ሃይማኖት ጸሎት ወሃበና ጸሎት ሀብና በስመ አብ ወወልድ ወመንፈስ ቅዱስ አሐዱ አምላክ መሐሪ አምላክ ይምሐረነ ተሳሃሊ አምላክ ይሳሃለነ እስከና ሰምረ የታገሰነ እግዚአብሔር ሰንበት ወአብሃለ ምህረት ይምሐረነ በረከቱ ለእግዚእነ ኢየሱስ ክርስቶስ ይክፍለን እግዚአብሔር አውደ ዓመት ነው ይባርክ ወደ ተፈሳይነው አቡነ ዘበሰማያት አራይ ክብር አባታታ ተጉዳይ ኩልና እንፈልጦይና ጉዳይካ ልክ እቲ ዘረባ በአኹም ይጅመር በስመ አብ ወወልድ ወመንፈስ ቅዱስ አሐዱ አምላክ ክቡራን ናይ እግዚአብሔር ቤተሰብ ስድራ ቤት ደሓን ደው ዒልኩም ስም እግዚአብሔር አምላክ ዝኸበረን ዝተመስገነን ይኹን ሕራይ ሐቂዩ በአኹም ዝጅመር ኢልኩምና እወ በአና ይጅመር በአና ክጅመር ከሎ ንሕና ናባኹም መምፂና ንስኹም ተኣኪብኩም ክትጸንሑና ናይ ሰባት ናይ ድኹማት ደቂ ኣዳም ቆፀራ ኮይኑ እቲ እግዚአብሔር ዝፈቐዶ ቆፀራ ኣብ መንጎ ሓውናን ውላድናን ዘጋጠመ ዓብዪ ነገር ክፉእ ነገር እግዚአብሔር ፈቒድዎ ዘጋጠመ ንኡ እቶም ሽዑ ዘይነበርና ጽንዓት ይሃብኩም ክንብል እቶም ዝነበርና እውን ነርና ኢና ምናልባት ኣብዚ ብዙሓት ካብ ርሑቕ ቦታ ዝመፁ ኣቦታት ኣሕዋት ብውላድና ኣቦታቱ ኣዴታቱ ኣሕዋቱ በዚ ሓደጋ ዘጋጠሙ ሓውና ኣቦታት ኣሕዋት መራሕቲ ናይ ሃይማኖትን ናይ ስጋን ሰበስልጣን ኣብዚ በዚ ተረኺብና ዘለና ብመጀመርያ ጽንዓት ይሃብኩም ንምባል ኣብ ቅድመኹም ደው ኢልና ኣለና ጽንዓት ይሃብኩም ንምባልን ኣስዒብና እውን እቲ ካባኹም ንበሃሎ ጽዕነት ክንጽዓን ዝበልኩምና ክንቅበል ናባኻትኩም ኢድና ክንህብ ዝበልኩምና ክንቅበል ካባኹም ከዓ ምሕረት እናተጸበና እቲ ክበሃለና ዘግብኦ ነገር ክንበሃል ኢና ኣብዚ ቤት ኣብ ቅድመኹም ደው ኢልና ዘለና እሞ ብመጀመርያ እዞም ኣብዚ ቤት መጺኦም ዘለዉ ካብ ርሑቕን ካብ ቀረባን መራሕቲ ሰበስልጣን ናይ ዝሓውና መራሕቲ ብሃገራውነት ኣዝዮም ዓበይቲ ሰበስልጣን ኣብ ቅድመኹም ኣለዉ ብስጋ ወለድን ኣሕዋትን ዝኾኑ ናይ ክቡር ሓውና እውን ኣብዚ ኣለዉ እሞ መጀመርያ ጽንዓት ይሃብኩም ይብሉ ኣለዉ ጽንዓት ይሃብኩም ጽንዓት ይሃብኩም ጽንዓት ይሃብኩም ብዝተረፈ ኣነ ብዚ ከኣኽለኒ እዩ ናብ ክቡራት ኣቦታት ይዕልም መምፂና ንስዩ ኪነው ንዛረቦ ዘረባ የለን
حراي أبوتات كمتو أقدم بلهم تضارب ومن حنا نخمسل علنا بس مع سلسة دقيق قوم كل نجار ناي سلسة أكلات كما سلنا تضي كوينو أبز جزاء قدعة أتزود أون قدعة نتحمق معلتي الإخوان الخلان بلا نزبها العلت نزع علت زيك عن كابخاتكم كمتي أقدم بلهم زبلوا قص كان مخدان مسخاتكم من رأي محرت نمركاب إلت ندحر أخيلو 4 دحر بس يحس كون دخون من الوقت بحد عينت كندقص أتتوهبنا شكم كن شكم نزبل يوم صينا ذو اللمبر كالي يكونن صنعاتي هاوكم من أنا بلدقمنا دقاقمنا صنعاتي هاوكم صنعاتي هاوكم هراي بحكي زبزيني هذي مسيو أفتر سنت سمزبلوا موسي زلوا كم تزبلوا أيو نحنا بحكي قدعتنا قديناكم نجزي بهير فقار كوينو قديناكم بدلناكم سلازي ببدلنا بدلنا فريتنا قدعهم فريتنا زقورنا يو نجر فريتنا أباهاتكم لبامات يومو تاز شكمنا خنشكم تاز ولنا كنكون لنا إنا مسينا كم زلنا ندابو بحكي لبام حدا يبدل حدا يبدلك زبها زروا لبامات مخانكم من أصنعنا لنا نحنا قن ببدلنا هنقرف مسينا لنا تاز ولكم نكون زي ودحنكم حراي أبوتات أبز حلفو انت ما سالي أبتحزن مسينا حما ترخيب لنا إنا حجخاتي مرات هيمانوت عبيت عدخ زار وصنحو كابوز في اللزربا يبلنا نحنا ناترخيب زول بدل تبعلنا فصم تبعلنا حلفنا تسكم الله نحنا هنا لذي سدرا بيت حماء رهيب ولادنا حماء رهيب جاء كلكم صنعتها بكم تولنا ها أقولنكم علينا زولكم ها فصمتينا ودعتينا أباهم إنا مسينا ذلنا كله أباهم حراي أبوتاتن مرحة هيمراتن ودي أمالو حقين ده وفقادكم يا حجي أبوتات كأنا وخم يتزربا بسم آب وولد ومنفس قدوس أحد أملاك كبرات أبوتاتن أحواتن بمجمريا እንኳ በሰላም መጻኹም በዚህ አጋጣሚ እዚ ስለዛ አከበና እግዚአብሔር ንሰናይ ነገር ስለዝኾነ ቅዱስ ባህሊ ንምንጽብራቅ ለባም ሰብ ዝብሎ ንምባል እቲ አቦታትና ዘጽንሑልና ኣዝዩ ቅዱስን ተባሃግን ተጠማትን ነገር ንምድጋም ኣብዚ ስለስተ አከብና አምላኽና መድኃኔ ዓለም ምስጋና ይብጽሐዮ መቸም እቲ አጋጣሚ ሞት ዝበሃል ብርቱ አጋጣሚ እዩ ንኹልና ከጋጥመና ዘለዎን ሓደ እኳ ዘይሓልፎ زلعلن استحاتن زخبرن زحاسرن نخل استفرد نا እግዚአብሔር ፍርዲዩ በየና ያጋጣመ ትመውት ማአስ ትመውት ስለምንታይን በኸመይን ግን ለዓለዋይ ሰብአይ ትኹሉ ዝፈጠረን ኩሉ ዝገበረን ዝውስኖ ስለዝኾነ እዚ ሞት ናይ ውላድና ኸ በዝጋጣሚ ስለዘጋጠመ ኢና ክንእከብ ተኻኢሉ ዘሎ ንስኹም ካብ ሞት ጀሚሩ ንሕና ደኣ መወትን ኾን እምበር ልክዕ ንስኻትኩምን ምሳና ሞይትኩምኹም እቲ ውላድኩም እዩ እኖ ተሓዘን ከዓ ሓዘንኩም እዩ ልዕልን ማዕረን ተዘይበልና እቲ ሓዘን ኣዝዩ ብኸቢድ በፂሕኩም እዩ ምክንያቱ ቀቲልካ ክትበሃል ዘሎ ስምዒት ኣዝዩ ከቢድ ስለ ዝኾነ ማለት እዩ ግቡእኹም ዘበለ ኩሉ ጌርኩም ዝተረፈኩም ነገር የልቦን ዓብን ለባምን ዝገብሮ ዘበለ ባህልናን ሃይማኖትናን ብዝሕብሮ ኣቦታትና ብዘጽንሑልና ኩሉ ትዘድሊ ዘበለ ካብ ዕለተ ሞት ጀሚርኩም ክሳብ ሰዓት እዚ ወላ ሓንቲ ዘጉደልኩሞ ነገር የልቦን እዚ ከዓ ደስ ዝብለካ ነገር እዚ ሕብረተሰብ እዚ ቅዱስ ሕብረተሰብ ምዃኑ ዘንጸባርቕ እዩ ገንዘብ እንተተባህለን ገንዘብ እንተተጠልበን ይውሓድ ይብዛሕ ይጠፍእ ብልክዕ ኣብ ሰዓት እዚ ገንዘብ ንብዙሓት ሰብ የጥፍእ ንብዙሓት ሰብ ድማ ካብ ዕላምኦም የውድቕ ግን ገንዘብ እንተተባህለ ሽማ ይከውንን እቲ ተገይሩ ዘሎ ማዕርግ እቲ ተገይሩ ዘሎ ጽቡቕ ዝኾነ ባህልናን ሃይማኖትናን ዘፍቅዶ ነገር ግን نحنا دسيلنا يباخم اتولادنا زموته خوينو ايتسمعنان بلكع زين رخبون زي دغمن ولاديو እግዚአብሔር አምላክ ንዑ ዝኸሎ የለን ህፃኒው ንስኹም ከዓ
ወራይልኩም ወይ ድማ ብድሎ ዝገበርኩም ኣይኮነን ገጢሙኩም እዩ ኩልና ተሓዘን ተሳተፍቲ ኮይና እሞ እቲ ኣገባብኩም ደስ ይሉና ኢኻ መጀመርያ ክሳብ መወዳእታ እዞም ክቡራት ኣቦታት ብክልቲኡ ወገን ተራዳዲኦም ነቲ ናትኩም ኣካይዳን ኣገባብን ኣመጊሶም እንሆ ይሕርና ኣለና ካብቲ ዝገበርኩሞን ላዕሊ ዝምዘን ወላ ሓንቲ ነገር የልቦን እቲ ውላድና ብንእዝዞን ብንጠልቦን ገንዘብ ክምለሰና ኣይክእልን እዩ ምሳኹም ሕውነትን ፍቅርን ምትራፍ ግን ልዕል ገንዘብ ዝምዘን እሞ ይሕርና ኣለና ኢሎም ኣለው እግዚአብሔር ምሕረቱ ይውርድልና ክቡራት ኣቦታት ክቡራት ስድራ ቤት ኣብዚ ቅድመይ ብድሕረይ ብኩሉ ቦታ ኩልኩም ዓበይትን ገዘፍትን መምሃራንን ሊቃውንትን እኹም ዘለኹም ዝኾነ መገዲ ከምቲ ብቐሺ ዘርአይ ዝበሎ ውዱእ ዘረባ እዩ ተዛሪቡ ግን ንምድጋም ዝኣክል ንእሽተይ ክዛረብ ፍቃድ መማሃብኩም ክብረት ይሃበለይ ብመሰረቱ ናብቲ ቅድም ዝበለ መንገዲ ክንመፅእ እንተኮይና ርግፅ ተጎዲእና ኢና ውላድና እንታይ ክኸውን ንፅበዮ ነርና ንኸውን ህጡር ሓረስታይ ዶ ምኾነ ህጡር ፓይሎት ዶ ምኾነ ህጡር ዶክተር ዶ ምኾነ ኩሉ ንዕኡ ዝግባእ መዘዝ እንተሸከመ ነይሩ ግን እግዚኣብሔር እንድሕሪ መዓልቲ ነዊሕ ግዜ ዘይፀሓፈካ ትገብሮ ነገር ወላ ሓንቲ ስለዘየለ እግዚኣብሔር ፈሪድዎ ውላድና ብዕሸሉ ናብቲ ኩልና ንኸዶ ባይታ ከይድሎ ስለዚ ብእውነት መዘንኡ ዝኣክል ከዓ ሜትና ለኣ ንበላልና እምበር መማውቲ ንዓኹም ዝመስል መማወቲ ከዓ እግዚኣብሔር ስላሴ ሂቦምና ስለምንታይ ኣብቲ ዝኣተናየ ኣቲኹም ኣብቲ ተከዝናየ ተኪስኩም ኣብቲ ዝሓዘናየ ሓዚድኩም ኣብቲ ክነውፅኦ ዝሓሰብና ወፃእታት እውን ዝያዳ ድርብርብ ዕፅፍፃፍ ወፃእታት ኣውፂኹም ንሕና ውላድና ብገንዘብ ዝትመን ውላድ የለን ብገንዘብ ዝትመን ህይወት የለን ናብ ገንዘብ ተመን ናብ ገንዘብ ኢልና ኣይንሓስቦን ኣይንእድኖን ኢና የግዳስ ብተዘዋዋሪ ቢሉ ኸማን ካብቲ ክንፅበዮ ዝግባአና ነገር ንላዕሊ ብዙሕ ኣበርክቶኹም ኣበርኪትኩም እንዳባ ድሓር ከዓ ኣሕዋት ኢና ስድራ ቤት ኢና ኣግለምዑት ኢና ዓዲ ቀይሕን ሰንዓፈን ኢና ዓዲ ወገራን ገለባን ኢና ኣብ ርእሽኡ ሓውና ደስታ ኣብ ዝናሃና ገዛ ኣብ ዝናሃና እንዳ ብዙሕ ዓይነት ኣስተዋፅኦ ዘለዎ ወዲ ሰብ ሕያዋይ ብሩኽ ተላኣኻይ ተኣዛዛይ ሓውና ምዃን ኢና ንፈልጥ ብብዙሕ ኣጋጣሚታት ብዙሕ መክሰብ ዝኸሰብናሉ ህጡር ሓውና እዩ ስለዚ ብኡ መንፅር ነዚ ኩሉ ኣብ ግምት እእቲና ብዓንዳ ርእሱ እውን ብሂወት ብገንዘብ ዝትመን ህይወት የለን ውላድና ውላድኩም እዩ ሓውና ሓውኹም እዩ ንሕና ኣሕዋትና ስድራ ቤት ኢና ስለ ዝኾነ እዚ ድሕረይ ዘሎ ቤተሰብ ብምልኡ ብንዳደኹን ምንዳቦኹን መኺሩ ዘትዩ ኣስተውዒሉ ንመጻእ ክኸውን ዝኽእል ስንቂ እንታይ እዩ ዝመስል ፍቕሪ ሕውነት ሰላም እንተዘይኮይኑ ካልእ ኣማራፂ ዘይብሉ ምዃኑ ስለ ዝተረድአ ነዞም ኣብ ርእሲ ውላድና ገበን ጌርና ኢሎም ዝስከፉ ዘለዉ ስድራ ቤት ብሚእቲ ምሕረት ንሃብ ከምቲ ንእግዚኣብሔር ኣብ ንልምኖ ምሕረት ሃበና ምሕረትካ ወስነልና ምሕረትካ ሃበና ኢና ንልምኖ ንሶምን ይልምኑና ስለ ዘለዉ ምሕረት ካባና እንተ ደኣ ኮይና ሙሉእ ምሕረት ንሃቦም ብዝብል ዘተ ተዘትዩ እቲ ባይታ ኣብ ምሕረት እዩ ተወዲኡ ዘሎ ስለዚ ከምቱ ንሕና ምሕረት ኢልና ንእዩ ዘለና ብንእሽተይ ዓቕምና እግዚኣብሔር ከዓ ብገጅፍ ኢዱ ብገጅፍ ዓቕሙ ምሕረት ይኣዝዘልና ብዝተረፈ ንሕና ብልቢ ንዓኻትኩም ኣመስጊና ኢና ፍጥረት ሰብ ብዝተፈላለየ መገዲ ይመውት እዩ ከመይሉ ይመውት ባዕሉ ፀዲፉ ይመውት ኣቃላይኣት ይመውት ሓሚም ይመውት ስለዚ ንሕና ኣብ ከምኡ ተወሲድና ይተረፍናን ሜትና መማውቲ ግን መዘና ካብ ነፍስና ንላዕሊ ዝኾንኩም ክቡራ ሰባት ስለ ዝረኸብና ነዚ ናታትኩም ኣገባብ ካይዳ ብምሉኡ ብምሕረት ኣዋጅ ዛዚምና ያለና
ምናልባሽ ዝተርፈኒ ነገር እንተሃልዩ ተጸጊዑ ዝተርፍ ቃላት ኣይሰኣንን ኢኻ ወዲ ሰብ ተጸጊዑ ዝተርፍ ቋንቋ ክህሊ ስለ ዝኽእል ኣብዛ ጥቓይ ኣለዉ ሓወይ መምህር በይነ ወይ መምህር ስልጣን ሓዲኦም ክምልአልና እዮም። ብዝተረፈ ግን ኩልና ብዝዳህ ዘለና ስድራ ቤት ብዓይኒ ሕውነት ብዓይኒ ፍቕሪ ብዓይኒ ሰላም ንረኣየኖ እዚ ጉዳይ እዚ ካብዚ ንላዕሊ ጽጉብ ነገር ከዓ የለን። እንተሊና ንሞት ኢና ጽበ ዘለና እንተ ሜትና ከዓ ሜትና ኣለና። ስለ ዝኾነ እዚ ሓፈሻዊ ምሕረት ናይዚ ግዜ እዚ ንኻልኦት ከማና ዝኣጋጥሞም ሰባት ኣይጋጥም እንተ ጋጢሙ ከዓ ንጹር ኣብነት ክኸውን ኢና ንጽበሞ በዚ ንጹር ኣብነት እዚ ንመራሕ ጽኒልኩም ስለ ዝሰማዕኹምኒ ክብረት ይሃበለይ። ሕራይ ድሓን ደው ኢልኩም እንኳ ድሓን መጻኹም ክቡራት ሊቃውንቲ ክቡራን ስድራ ቤት ኣቦታት ኣዴታት ከምኡውን ክቡራት ኣመሓደርቲ ንኡስ ዞባ ክቡራት ናይ ህግደፍ ሓለፍቲ ኩሎም ኣብዚ ተኣኪብና ዘለና ከምቲ ኣቐድም ኣቢሎም ብወገንኩም ብወገንና ዝቐረበ እዚ ኣኪብልና ዘሎ መዓልቲ ኩልና ፈሊጥናዮ ኣብዚ መተኣኻኺብና ናይዚ ዕሸል ወድና ድንገት ምዃኑ ነዚ ከዓ ብኸመይ ጌርና ብሰላም ነዕርፎ ብምባል ኢና ኣብዚ ተኣኪብና ዘለና። ከምቲ ክብልዎ ዝፀንሑ ልክዕ እዩ። ሰብ ብዙሕ ዓማውት ኣሎ። ብሕማም ዝመውት ብድንገት ዝመውት ኣሎ። እዚ ናህና ኣማውታ ከዓ ንሱ ክቐትል ኢሉ እቲ ቀታላይ ኣይወፈረን። እዚ ቆልዓ ከዓ ክቐተል ኢሉ ኣይከደን። ኣጋጣሚ ኮይኑ ትእዛዝ ናይ ኣምላኽ ኮይኑ በዚኣ ህይወት ካሕለፍ ኢልዎ ብኸምኣ ኮይናታ መዋዕሉ እዚ ውላድና ነዚ ዕጫዚ ተዓዲሉ። ስለዚ በዚ ዝተዓደሎ ከዓ ሰብ ኩሉ ግዜ ንድሕሪት ንቕድሚት ሕስብ ኣቢሉ ጠሚቱ እንተኸደድ ኣሉ እምበር ንሕና ከምቲ ዝበሃል ፀንሐ ብገንዘብ ኣይኮነ ዝትመን ሞት ቅድም ከምቲ ዝበልክዎ ቀታልን ተቐታልን ኮነ ኢሎም ዝተገበርዎ ስለ ዘይኮነ በጋጣሚ ዝተገበረ ስለ ዝኾነ ነዚ ጋጣሚ እዚ ከዓ ሕስብ ኣቢልካ ንፍቕርን ንስኒትን ንሕውነትን ዝያዳ ከዓ ኣርኣያ ነቲ ሕብረተሰብና ከምዝታት ኣጋጣሚ ክርከብ ከሎ ሕብረተሰብ የጋጥም እዩ፣ ኩሉ ግዜ የጋጥም እዩ። ዝያዳ ሕብረተሰብ ብከምዚ ዓይነት ገይሩ ነቲ ነገር ንምድቃስ ተባሂሉ እዚ ኩሉ ሰብ ተኣኪቡ ዘሎ። ስለዚ ንሕና እቲ ቆልዓና ዋላ እዚ ሞት እዚ ይጋጥሞ እምበር ንሕና ልክዕዩ እዚ ተኣኪብናዮ ዘለና ተዋሲእና ነዞም መፂኦምና ዘለዉ ቤተሰብ ከምቲ ኣቐዲሞም ዝያዳ ዝፈፀምዎ ሕጂ እውን ንሕና ምሕረት ኣዚዝና ከም ዘለና ሕውነትን ፍቕርን ስለ ዝዓቢ ብምሕረት ዛዚምና ኣለና። ስለዚ ብምሕረት ዛዚምና ስለና ንስኻትኩም ከዓ ስኽፍ ኣይበልኩም ኣሕዋት ኢና ኣዝማድ ኢና ቤተሰብ ኢና። ስለዚ ብምሕረት ተዛዚምሎ የቐኒየለይ ፅኒልኩም ስለ ዝሰማዕኹምኒ የቐኒየለይ። ሕራይትኡ ዝበልዎ እንዳልና ክንደግም ክቡራት ድንገት ኢልኩም ዘይበልኩሞ ንሱ ክቐትል ኣይወፈረ ክውብቅል ክትቀትል ኣይወፈረ ተባኪነታ ኣጋጣሚ ይኸውን ተናይ ኣጋጣሚ መዓልቲ ዘይተርፍ ዕምሪ ዝበፅሓላ መዓልቲ ኮይና ብሓቂ ከዓ ብቕታል ዝቕተለኒ ለባ ምግበረለይ ቀታልየ ይብሉኻ ወለድና ምሳሌ ኣሎ ማለት እዩ። እዚ ምሳሌ እዚ ሕጂ ኣርኣያ ኮይኑና ኣሎ ኣርኣያ ኮይኑ ይስምዓኒ ኣሎ። ፅቡቕ ሓሳብ እዩ። እቶም ዘለዉ ውላድ ከዓ ውላዶም ይግበረሎም ዘለዉ ህልዋት ይግበረሎም ዘመወቲ ንመፃእታ ነዞም ኣጋሽና ከዓ ብሓቂ ማእኻትኩም ሕጉሳት ኢና። ኣነ እውን ባዕለይ ኣብዚ ኣለኹ እንታይ ዘሪፍኩም ብቕታሊ ዝቅተለኒ ለባ ምግበረለይ ቀታልየ ተባሃል መኮ ንሱ እዩ። ተቐታልን ቀታልን ከዓ ንኣምላኽ ትፈትዎ ጌርኩም ኣለኹም። ኣምላኽ ተሓወሶ ኣርኣያኻን እንዳሕረት ግበረልና እዚ ወድሓንኩም ወዲ ኣለኹ ሓሳባት ሕራይ ፅቡቕ ርኢና ፅቡቕ ሰሚዕና እቲ ፅቡቕ መስማዒና ነዚ ሎሚ ኢና መፂና ገሊና ክንመፅእ ከለና ትእዝና ፅቡቕ ሰሚዕና ትሞት ልክዕ ከምቲ ዝበልክዎ ተፈቕደ ዝሞት ከምቲ ዝበልክዎ ፅቡቕ ስለ ዝኾነ ብወገንና ኣነ ሓዊስ እየ ሓዊስ መሓሪ እንተ ክትፈልጦነ ማለት እዩ ወዲ ጎስማይኡ
ግን ይኹን ኣንበር ኣቦታት ክልተ ቦታት ሰለስተ ቦታት ጽቡቕ ምኺርኩም ጽቡቕ ይሃብኩም ሕጎስ ኢና ዘለና ከምቲ ሎሞ ዘሎ ከዓ ንሕና ጽቡቕ ተሓጒስና ኣለና ጽቡቕ ምሕረት ይኹነልና ተሓጒስና ኢና ንኸድ ዘለና ምሕረት ይኹነቶም ቆልዑ ከዓ ፈሪት ፀገይቲ እቶም ተረፉ ይፍረይሉም እቶም ተረፉ ይሓሱና ጽቡቕ ሕራይ ኣቦታት ዝተረፈ ዘሎ ነገር ኣይመስለንን ዋላ እንዳ ወዲ ብኩሉ ተወዲ ኣሎ ሕጂ ንዕዘባ ክንበይና ከመይ ውዒልኩም ደሓን ደለኹም ሕራይ መጀመርያ እንኳዕ ሙሉእ ዕርቂ ገበሮ ከምቲ ክበሃል ዝፀንሐ እቲ በዓል መንኪና ክቐትል ኢሉ ይወፈረን እቲ ቆልዓ ንገዛእ ርእሱ ክቐተል ኢሉ ይወፈረን እንታይ ዳ ናይ ኣጋጣሚ እዩ ወይ ከዓ ጎንፈ ፃንሕ ነዚ ግምት እትዮም ከዓ እዞም ስድራ ቤት መወቲ ንሕና እንታይ ክንገብሮም ኢና እቲ ንሶም ዝገብርዎ ዘለዉ ወይ ከዓ እቲ ዘምፅዎ ዘለዉ ወይ ከዓ እቲ ዝቕርብዎ ዘለዉ ልዕሊ ዋጋ ናይቲ ንሕና ከነጥፎ ሓሲብና ዘለና እዩ ግን ዋላ የጥፍኡ እምበር ገንዘብ ውላድ ከዓ ብገንዘብ ውን ስለ ዘይሽነን እንታይ ደኣ ንግበር ኣኮታት ይኹን ኣቦታት ይኹን ጎረቤት ይኹን ዓበይቲ ዓዲ ይኹን ለባማት ይኹን ካህናት ይኹን ኩሎም ተራዳድዮም ከዓ ምሕረት ኢና ንብሎም ኢሎም ናይ ብሓቂ ምሕረት ይሃብኩም ቀተልቲ እውን ንስኻትኩም ዝገበርኩሞ ንስኻትኩም ዘጥፋእኹሞ ባዕሎም ክትንትንዎ ፀኒሖም እዮም ስለዚ እዚ ከዓ ዝነበረ ባህልና ዝነበረ ኣጋባብና ስለ ዝኾነ ንስኻ ይትጋእ ንስኻ ይትፍጋእ ስለ ዝኾነ ዋላ እውን ኣብ ባህሊ ናይቲ ሕብረተሰብና ኮለጉዛይሲ ብልዕና ጎጎ ዘረባና ሕደጎ ሕደጎ እዩ ስለ ዝበሃል ግደፍ ግደፍ ኢልካ ምትራፉ ናይ ብሓቂ ፅቡቅ ነቶም መወቲ እቶም ዘለዉ ትርፈሰና ይግበረሎም እቲ ሓውና እውን ንጥዕና ንመዋእልን ገይሩ ንደቁ ኹን ነዞም ስድራ ቤት እዚኣቶም ኹን ዝሕብሕብን ዝናብን ፍቕርን ስኒትን ዘውርደሎም ይግበረልና ናይ ብሓቂ ኩሉ ኣብ ዘሎ ከዓኒ ኣዝዩ ሕጉስ እዩ ካልእ ካብ ርሑቕ ኹን ካብ ቀረባን ምምፃኹም ነዚ ጉዳይ እዚ ምዕራፍኩም ግዜኹም ቀቲልኩም ግዜኹም ኣሰዊእኹም እንተ ካብ ኣስመራ ድዩ እንተ ካብ ደቀ ምሓረ ድዩ ዝተፈላለየ ሓለፍቲ ጉዳይኩም ገዲፍኩም ምምፃኹም ከዓ ናይ ብሓቂ ከይመስገና ክንሓልፍ ኣይንደልን ብስም ምምሕዳር ንኡዘባ ብሓፈሻ እዚ ዕርቂ ግን መቐፀልታ ናይቲ ቅድሚ ሕጂ ዝነበረ ዕርቂ ንሕና ኣጋጣሚ ኮነ ይበሉኻ ብዙሕ ነገራት ኣብዚ ንኡዘባታት ኣብዚ 2 ዓመት 3 ዓመት ኣጋጢሙ እዩ ንኣብነት ሓደ ወዲ ኣብዛ ልዕሊ ገዛውትና ዘሎ ሓደ ወዲ ዓዲ ሓርገፅ ወዱ ብመንኪና ተሃሪሙ ግን እቲ ሓድነት እቲ ፍቕሪ እቲ ሃገራውነት እቲ ብሓደ ምዕባይን ብሓደ ምኽስኳስን ነቲ ሃገር ብሓደ ምምፃእን ነዚ ኣግምት እትዮም ምሒሮሞም ናይ ብሓቂ ተሓጒስና ብድሕሩ ናይ መንሽምን ነይሩ ናይቶም ኮንዳዕ ነይሩ ናይቲ ኮንዳዕ ከዓ ተመሳሳሊ ኾኑ ሕጂ እውን እንድሕሪ መንኪና ኣለሃካ ትወፍር እንድሕር ኮንካ ሓደጋ ከጋጥመካ ግድነት እዩ ጀማል ዝበሃል ሓውና እውን ኣብዚ ናይ ከባቢ ደቀ ምሓረ ናልባት በዓል ወዲ ብጭር ኣብቲ ክጥቑ ስለ ዝኾኑ ሪኦም ምኾኑ ሰብ ቀቲሉ እዚ ኩሉ ህዝቢ ኣድረምሪሙ ኸይዱ ሓደ ኣቦ ቀሽዮም ኣብዚ ኣለው ቀፃሊ ክልምኑ ኸዱ ነይሮም ሲ ከመይ እዚ ናይ ዓዲ ቀይሕ ንሕና ዳ ሓደ እንዳኣልና ኣብ ሓዘና ሓደ ኣብ ሓጎስና ሓደ ኣብ ኩሉ ሓደ ስለ ዝኾንና ብሓደ ኢና ንረድእ ከምኡ ስለ ዝኾነ ኢና ከዓኒ ኩልና መፂና ንስኻትኩም ኳ እዚ ኩሉ ሓድነትን ፍቕርን ዘለኩም ንሕና ከዓ ምሳኻትኩም ፍቕርን ስኒትን ክንገብር ወዲ ተጋዳላ እዩ ኣቦኡ ይምፃእ ካብ ዓሰብ ምስ መፀ ንሕና ንምሕረት ክንገብረልኩም ኢና ምሕረት ገይሮምልና ከዓኒ ሃለ ንገዛእ ርእሱ እዚ ናይ ኣብ ንዕልቶ ዘጋጠመና ከዓ እዚ ከዓ ሞት እዩ መኪና ሰብ ረጊፃ እዚ ከዓ ብዕርቂ ከዓ ተደቂሱ ከዓኒ ስለዚ ባህሊ ፅቡቕ ባህሊ ነጊሱ ዘሎ ኣብዚ ንኡዘባ ዓዲ ቀይሕ ናይ ብሓቂ ዝምስገን እዩ ከምታ ኣቦታትና ዝብሎ ቀታልያይሲ ለባም ይግበረለይ ኣነ እዛ ትግርኛ እዚኣ ፈፂማ ይፈልጣኒ ነይረ ግን ገለ እንድሕር ጓኒፉካ እታ ዝቐታሊኻስ ለባም ይግበረልካ ዝተቐታሊኻስ ለባም ይግበረልካ ክብልካ ከለዉ ናይ ብሓቂ ሓያል ዝኾነት ትግርኛ እያ ለባማ ስለ ዝኾንኩም ኣስተውዒልኩም ትርኢ ስለ ዝኾንኩም ብዙሓት ተጋደልቲ ሓለፍትን ዘለዎ ስለ ዝኾነ ካህናት ወራውዝትን ዘለኹሞ ስለ ዝኾነ ተመላሊስኩም ነቲ ኩነታት ከም ዝድቅስ ጌርኩም ስለዚ ናይ ብሓቂ ናይ ንገዛእ ርእሱ እውን ናይ ወዲ ሰመረ ኩሉ ኮታ ብሓፈሻ ኣብዚ ንኡዘባሲ ክሳብ ሕጂ ትጋርዶ ትገለደ ዝበሃል ነገር የለን ሰብ መተካእታ ናይ ገንዘብ ኣይኮነን ብገንዘብ ክሽመትን ክዕደግን ኣይክእልን እዩ ኣይና ኢዳ እቲ ክሽመትን ክዕደግን ዝኽእል እቲ ሕውነት ትፍቕሪ ትስኒት ሓድነት እዩ ስለዚ ናይ ብሓቂ እቶም መወቲ ፅንዓት ይሃብኩም ንስኻትኩም ከዓኒ
ቀቲልና ኢልኩም ስኽፍ ክብለኩም የብሉን እቲ ተቐታሊ ወድና እቲ ቀታሊ ሓውና ስለ ዝኾነ ብዙሕ ፀገም የብሉን እዮም ዝብል ዘሎሞኒ ክብረት ይሃበልና ንሕና ከዓ ናይ ብሓቂ ተሓጒስና ኢና ሕራይ ካልእ ዝተረፈና ዘሎ ይመስለኒ ወዲና ኣለና ናብቲ ምስጋና ክነኣቱ ሕራይ ድሓን ክቡራን ናይ እግዚኣብሔር ቤተሰብ ከምቶ ትብልዎ ዝወዓልኩም እዩ ወዲ ሰብ ኣብ ብዙሕ ኣጋጣሚ እዩ ዝመውት ኣብ ባሕሪ ዓሳ ዝበልዖ ኣሎ ኣብ ምድሪ ምድረ በዳ ዝውሕጦ ኣሎ ኣብ ቀላይ ዝመውት ኣሎ ህይወቱ ባዕሉ ዝፈርድ ኣሎ ናይ ሰነፍ ጉዳይ እዚ ከዓ ከምቲ ዝበልኩሞ ብኣጋጣሚ ዝተፈፀመ እዩ ብምባል ለባማትኮምኩም እምበር ደቂ ሰባት ናብ ምኽንያት እንኸይድ ውሕዳት ኣይኮናን ምኽንያት እዚ ግን ብልቦና እሞኻ ብንዳባ ኣነ ሕጂ ቁርብ እናገለ ከኣትየ ቅሬታ ኣብ ዓረትሲ እንዳባ ፅላለባ ዝበሃል ቦታ ኣሎ 14 ዓዲ ካብአን እውን ስለ ዝኾንኩም ሕጂ ክጠቅስ ደልየ ብውድእነት ዝውዳእ ዝነበረ መምህርናን ታሪክን ከይዘንበለ ይቕፅል ከም ዘሎ ኣነ ሓዊኹም እየ ምሳኹም ኮፍ ክብል ይግባኣኒ ነይሩ ግን ንሕና ግን ኩልና ዝተፈላለና ኣይኮናን ከምቲ ክበሃል ሰንዓፈን ዓዲ ቀይሕን ኢና እዚ ክቡር ውላድና እውን ኣብኡ ተወሊዱ እምበር ዝበዝሕ ግዜኡ ኣብዛ ዓዲ እኳ እንተዘይበልናዮ ብሃገር ደረጃ ዓብ ዝኾነ ሙያ እንዳዓየየ ናብ ዕዮ እንዳኸደ ኢኻ ብሃገራውነት ብዘይቃል ዓለም ብዓብ ዝኾነ ምስጢርን ታሪክን ንዝተፈላለየ ህይወት ሃገራውነት ንምዕያይ ኣውቲስታ ኣይኮነን ኣውቲስታ ርሒቑ ስለ ዝፀንሐ ግን ብርህራሄ ነዞም ሰባት ኣባላት ላዕለወት እዚኣ ደሊና ምስ በልዎ ማኪና ኣልዒሉ ከይዱ እግዚኣብሔር ፈቒድዎ እዚ ፈሊጥኩምን ኣለሊኹምን ኣብ ወዲ ሰብ ዝበፅሕ ብፅሒት እዩ በፂሕና ምባልኩምን ኣዝዩ ዝምስገን ከዓ ንሱ እዩ ስለዚ ወሃቢ ምሕረት ኣይስእንን እዩ ደላይ ሰላም ኣይስእንን እዩ እዚ ከዓ መምህርና ብዙሕ ሰብ ይተኣኪቡ ዘሎ ብዚ ከምቲ ወዲ ቀሺ ክብሎ ዝፀንሐ ኣብዚ ሓፂር ዓመታት ዳርጋ 7-8 ናይ ደም ህይወት እዩ ዓሪፉ ዘሎ ኣብ ግራማተን ናይ ሚካኤለ ከም ዝበሎ ብትኾንዳዕ ናይ ኣናኦም ጎሶም ኣብ ንዕልቶ ኣብ እምበኾኻት ኣብ ኣፈልባ ናይ ዝጀማል እዚ ኩሉ ናይ ሰመረ ቢትረፈኒ ብግደፍዎ ዓብ ዝኾነ ፍቕርን ሕውነትን ተዓፂሎ እዚ ከዓ ሕጂ ንሕና ዘምፃናዮ ዘመብ ዘለና ዘይኮነ ወለድና ካብ ጥንቲ ዘፅንሕዎ ታሪክ እዩ ወዲ ሰብ ብገንዘብ ኣይትመንን እዩ ገንዘብ ተሂብካ እውን ሚልዮናት ኣይምለስን እዩ ምናልባት ገንዘብ ከዓ ይውዳእ እዩ ምውዳእ ዘይተርፎ ነገር ካብ ኮነ ንምንታይ ብክብሪ ዘይንከባበር ብምባል ዓብ ዝኾነ ታሪክን ምስጢርን እኹም ትፍፅሙልና እዞም ኣብዚ ዘለና ሰባት ከዓ ኣዚና ብዙሓት ተማሂርና ንወፃ ኣለና ሕጂ ብዙሓት ተማሃሮ ንኸውና ኣለና ኣለውን ኣብዚ ንደስታ ብደረጃ ሓላፍነት ሓለፍቲ ኮይኖም መሳርሕቲ ኮይኖም ዝመፁ ካብ ብዙሕ ኣከባቢታት መፅኦም ኣለዉ ዓብ ዝኾነ ስንቅን ታሪክን ሒዞም ይኸዱ ኣለዉ ምክንያቱ ኣብዚ ቦታ እዚ እዚ ርኢና ሕማቕ ሰብ ንነገራት ኣተሓሒዙ ኣመዛዚኑ ንግዚኡ እታ ትብል ጎረሮ ዘይጠቅም በሊዓ ንታሪክ ዘይኸውን ትኸይደ እስኻትኩም ግን እዞም ኣሕዋቱ ደም ሓዎም ክበልዑ ይብሎምን ዘየድሊ ቅራፍ ባኒ ብስም ዝቆልዓ ዝመፀት ኣብ መኣዶም ክትቅረብ የብላን ወለዲ እውን ተስካር ውሉድ ኣይብላዕ ወላዲ እዩ ዝበሃል ብርግፅ ንእሽተይ ትርፋት ናይ ዝቆልዓ እዚ ንሕና ክርኢ የብልናን ብምባል እንተዘይኮይኑ ሕማቕ ዝኸማይ የተሓሕዝ ሞ ዝሓልፍ ዘቃኒ ይመስሎ ኩሉ ከም ዝውዳእን ከም ዝሓልፍን ፈሊጥኩም ምሕረት ዝሃብኩና ግን ምሕረት ካብ እግዚኣብሔር ይሃብኩም መማህራን ናይ ሃገር እኹም ከዓ ኣብዚ ሃገር ይተኣኪቡ ዘሎ ምክንያቱ ብብዙሕ ነገር ኣጋጣሚ በብፅፍሒ ብደረጃ ኣብዚ ኤርትራ ምልእቲ እያ ዘላ የቀኒየልና ክብረት ይሃበልናኹም ትብል ዘለኹም ንሕና ኣዝና ኢና ነመስግን ዝተገብረልና ምሳኻትኩም ብዓብ ዝኾነ ታሪክን ፅቡቕን ግዜን የራኽበና እቲ ምሒርኩምና ዘለኹም ከዓ ምሕረት ይሃብኩም የቀኒየልና ይብሉ ኣለዉ ቦታት የቀኒየልና ሕራይ ክቡራን ኣቦታት ከምቲ ክግለጽ ፀንሐ መቸም ድሕሪ ኣቦታት ለባማት ዓበይቲ ሊቃውንቲ ምዝራብ ማለት ምጽያቕ እዩ እንተኾነ ግና ምስጋና ስለ ዝኾነ
እዚ ቃል እዚ ኸ ይበዝሓኩም ማለት ኣይኮነን ልዕሊኡ እውን ኩላትና እውን በብሪጋ እውን መመስገናኩም ከመይ ነቲ ሰናይ ነገርኩም ነቲ ሰናይ ኣተሓሳስባኹም ነቲ ክቡር ኣተሓሳስባኹም ነቲ ክቡርን ሰናይን ዝኾነ ውሳኔኹም ብሪጋ ኩሉ ከመስግነኩም እውን ዝግባኣኩም እዩ ብዘይቀሎ ዓለም ማለት እዩ ተኾነ ምስ ግዜ ንምቁጣብ ተዘይኮይን እምበር ይግባኣኩም እዩ ብዘይቀሎ ዓለም ይግባኣኩም እዩ ስለዚ ግን ብዓብዩ እቲ ጌርኩምዎ ዘለኹም ምሕረት መቸም እቲ ምሕረት ዘይውድኦ መድሃኒ ኣለን ክርስቶስ ምሕረት ክህበኩም ነቲ ተጎዲእኹምዎ ዘለኹም ኣዝዩ መሪርን መወዳድርቲ ዘይብሉን ሓዘን ናይ ህፃንነት ከምቲ ክግለፅ ፀንሓ ቅድም ኣቢሉ ብዙሕ ራእይ ዘለዎ ውላድ ኣብ ብዙሕ ነገር ከፍርት ዝኽእል ውላድ ተሳኢኑ ስለ ዘሎ ነዚ ጼርኩም እግዚኣብሔር እዩ ዝህብ ናይ እግዚኣብሔር መደብ እዩ ብመደብ ኣይኮነን መፂኡ ክቐትሎ ኢሉ ኣይወፈረን ክቐተሉ እውን ኣይወፈረን እዩ ለዚ እግዚኣብሔር ስለ ዝመደቦ ነዚ ዘጓነፈና እግዚኣብሔር ከኽእለና ብጸሎት ናታትኩም ክኢልናዮ ኢና እሞ ሕጂ እውን እንሆ ምሕረት ብምባልኩም ብዘይቀለ ዓለም ናይ ብሓቂ ቃላት እዩ ዝሓፅረና ኣይንኽእሎን እምበር ልዕሊ እዚ ክትመስገኑ ይግባኣኩም እዩ እሞ እግዚኣብሔር ግና እቲ ተመስጊን ኣመስጊኑ ዘለዓለማዊ ህይወት ክህብ ዝኽእል መድሃኒ ኣለን ክርስቶስ ዋጋኹም ክኸፍለኩም ናይ እግዚኣብሔር ቅዱስ ፍቃድ ይኹን ናቲ ናይ ሰብ ግን ተወዳኢ ሓላፊ እዩ እቲ ምሕረት ዘይውድኦ መድሃኒ ኣለን ክርስቶስ ምሕረት ይሃብኩም ፅንዓት ይሃብኩም ኣኻእሎ ይሃብኩም እቶም ዘለዉ ውላድ ተኽሊ ወይኒ ይግበረልኩም ንሕና ግን ይቐኒልና ብልቢ ኢና ነመስግን እዮም ሕራይ ምስጋናኹም ኣምላኽ ይቀበሎ ከምቲ ንስኹም ጸሎት ትገብሮ ዘለኹም ለይትን መዓልትን ከዓ ነዞም ስድራኻ ጸሎትኩም በረከትኩም ኣይጋደፎም ሕራይ ዘረባ ተወዲኡ ኣሎ ግን ክውዳእ ከሎ ከዓ ኣገባብ ኣለዎ መዓርግ ኣለዎ ነታ ዓርቂ ዘፅሑፉ ሽማግለታት ክልተ ካበኹም ክልተ ካብዞም ገዛ ካብዞም እንዳወዲ ማእከላይ ሓደ ጌርካ 5 ሽማግለ ይኣኽልዮም እታ ደብዳቤ ክትፅሓፍ እታ ናይ ዕርቂ ብኸመይ ከም ዝፅሓፍ ብሕጊ መሰረት ክትፅሓፍ እያ ሕጂ ንስኹም ክልተ ኣምፅኡ እዞም ኣሕዋትና ከዓ ክልተ ኣለዉ ማእከላይካ ባዕልኹም ትገብሩ ማለት እዩ ሕራይ ብርሃነ ፀጋይን ደበሳይ ሓጎስን ሕራይ መምህር ስልጣን ከሰተ እንደሽመይ ሰመረ ነጋሲ ከዓ ማእከላይ ኣሎ ማለት ዝብሎም ወለዲ ተዛሪቦም እዮም ኩሉ ብቃለይ ንክዛረብ ግን ነቲ ከቢድ ሓደጋ በቲ ከቢድ ምሕረት ይኽብሎ ኣነ ካልእ ዋላ ሓንቲ ነገር የለን ምክንያቱ ናይቲ ግዳይ ሓደጋ ስለ ዝኾንኩ ስለዚ ብዝተገይሩለይ ዘሎ ብጣዕሚ የመስግን ነቲ ረቂቕ ሓይሊ ናይ ኣቦታትና ንወለድና ዝፀንሐ ያታ ከዓ ዝለዓለ ክብሪ ንክቕፅልን ኣብ ነፍሰይ ጥራሕ መፅኡ ዘይኮነ ሓደጋ ቀፃሊ እዩ ኩሉ ቀፃሊ እቲ ህይወትና ክቕፅል ስለ ዝኾነ ከምኡ እዩ ዝኾነ ግን ንኣይ ጥራሕ ዘይኮነስ ንታሪክ ዝኸውን ስለ ዝተገበረ ብጣዕሚ እየ ዘመስግን ኣብ ልዕሊ ዘይ 4 ማይ ቤት ከዓ ክቡር ዝኾነ ምስገና ኣለኒ ይቐኒየለ ሕጂ ንፈጻሚ ሓደጋ ሓወቡኡ ምሳና ኣለዉ ኣቦና ነቲ ወግዒ ከመይ ከም ዝነበረ ክዕሉልና ተኸታተሉ ከመይ ዕልኩም እግዚአብሔር ይመስገን እንታይ ኹም ፈጻሚ ሓደጋ ወዲ ሓውበይ ንዓይ ወዲ ሓውበይ በተኸይ ኣነ ኣፈወርቂ ሃይለ እየ ዝበሃል ብሓቂ ዝናይ ሎማዓንቲ ረኺብናዮ ዘለና ኣኽብሮ ዝናይ ሎማዓንቲ ረኺብናዮ ዘለና ምሕረት
بزخون يكون جن بحكي لبام حادة أطول حريق تلك سلا زخونة إذن رحمنا يزولنا محرات نايب حكي زي تصبنا يو حلنان حيلنان قلبنان ستسولي بزنبرة نايب حكي شاء الله خبر بهلي اندابو شاء الله حياوت كاب حياوت ونسلاز بدلنا ملو محرات زقبر الناس الماتنا تقنتيتو أمرنا ناب نبرو تمليسو البنا ناب نبرو تمليسو نايب حكي تحقسنان تدسيتنان نخيد لنا زمواتي ودنا بحكي منقسط السماي يوارسو نتم ترفع واتو دق من هلكا نابان مرعان سلطان يبقى عيوم ولدون كعولدو ولد زموات خعانا بحكي كمتنا عنا محرت محرومنا زلو بأملاخ محرت يردم حاقوسنا وسن يبولن ناي بحكي يغني اللي يزبلانه يغني اللي يزبل هرا ابوي نعد ما بعد تقايهم مو قار مقبال بهلنا دي نو قارنا مقبال بهلنا يكونن بهلنا انت زنبر نيرو ابدينا عنا كاب قار يموصانان قار مخفلنا نيرنا بزخون هوينكم اليوم لعل تحت زبلول زعلو طيلو بغعساز خبرن بصبا سخرن يلبون يبحال كحسا وي قار لمدنا سلازي يكونه نابع نحنا دا صبيبنا نيرو منالبات كوم زبل خيين صلالونا فرحنا نيرنا نمبر نايب حكي فرحنا يو ناب حاقوس مولسلنا حاقوسنا وسن يبلون هراي ابقى شيخ يعلكم ملو اسمكم قشي طعمه قشي قبر مسقل يبال نباري نزوا عدقيات ولد عديا ونه هرايك ابزي بوغنا فصام حدا غايكم صريحكم እዚ ባህሊ ከመይ ናይ ቦታትና ከመይ ይሰጋገር ኣሎ ጋር ምቅባል ከባህልና ድዩ ድሓን ኣነ ምስ ፈፀመ ሓደጋ ዳይም ፃምበር ምዞም መወቲ ሓወሜ ኣካሎሜ እንዳደ ሓወሜ ብንዳቦውን ሓወሜ ምናልባት ብከባቢ ማለት እየ ምናልባት ኤርትራውያን ኩልና ኣሕዋትና ርሑቕ ሰብ የብልናን ኣብ ብዙሕ ባህልን ልምድን ተጠመርና ኢና ግን እቲ ከባቢ ዝበሃል ነገር ኣሎ ብስድሪ ዳውብ ተዓዲ ኮንካ ብምባል በደ በቦ السبب زبط صحني مالتي جن كم يكون كنانه بباري حرقة مستفاد سمة وي مستفاله كذنا تمواتي ميتلو أتي ترى سبك أبيه وتو حرقة كيبت سمنتان نمتسنا عينات وقينا نحن تبالن لمدنا ولدنا خانسيو تزمته ميتلو حنسا بين رهبنا تسترفع سعبيان كيف تسمجن نع قدف كم يكونن أسبل رقبل انت اللي هذا الله هيوت تفصمه اي تسئننا سلازي بمبال نتسب الرقاقينا ابزلهم بصحنا زلنا بصحيتك بصحنا سلازي تجار مبلع ابحرة سبنا ولدنا يسنحون جار مبلع مالت سم مبلع حدا جار تذكار ولد اي يبلع ولادي يلوم درافوكا يدر فيهم تذكار ولدك نختبلعون صبوا يكونن اذا ولا عزي مليون انت تقبلوا اي ملسنيو 7 مليون انت تقبلوا اي ملسنيو قد في وقت اصابعت انت تقرطفا بغنزب اي تركبن يا بمبال بمرا زوم كبرات ولدنا يز ولاد سبا بندابون بنداده نحنا ولادنا بغنزب سلا زين رغبو كونيلو كفصم اي وفرن كونيلو قتل اي وفرن بمبال عبز غنه معرت هيبم اذا معرت زكا ترايلو اذا طرح يكونن غن ابزو نزبا بزحيب انا نبعلي 7 8 نفسي كم زعجي عرف الله ابن علتو ماكينه زبصحته حدقه ثلاثه عديتات ميتن بحدقه بكم زعجي بقرفتح بناصا بحونت توديو اب تخندع كومو توديو اب غراماتن كومو توديو اب افلباون ناي ماكينه حدقه اب زقرب غزي بكمو از حبرتسب زي حزب زي ازيو بروخن فقارن حيوين زموصو زفلطن ገንዘብካ ምብላዕ እምበር ዘይ ገንዘብካ ሓጢያት ምዃኑ ገንዘብካ ዝውዳእ ምዃኑ ስለዝፈልጥ ህዝብ እዚ ኣብዚ ህዝብ እዚ ሙላድና ምንባርናን ንሕና ኸኣ ከይጨልጨየና ከይሓፈርና ናብ ዕርቂ ተጓይና ሰባት ናብ ንቡር ንመልስ ስለዚ እዚ ብዚ ህዝብ እዚ እንኳዕ ናና ህዝቢ ኮነ ንሕና እንኳዕ ካብኡ ተወለድና ስለዚ ንሕና ይኮንና ንዓርቆ ሕምብርቱ ባህርያቱ ድልየቱ ስለ ዝፀንሐ እንተዘይ ኮይኑ ንሕና ክኢልና ይኮንናኑ ንስኻ ዝግደፍ ንስኻ ዝግበር ንብሎ تزبصحو مهنيات انتايو دليتن حلنان كاو ورشا ولد صنع بارقه كم زيغيرو يرمن يعرقن دحرو زبازح حونتن مردان مغنا عنكا يمص
أزي بزح زغنا تسقطات كابتي بحيلي إذا هبني إذا قبلي عزبل تبحونا زقبر زلوا تاريخ عبد حروز زقبر وشتاوي مدبباسن وشتاوي متحللاون وشتاوي مفقارنكا عزيز العالو خيني نروح بمو بزغا كيتشل شينا نسرح المحجونا بعنا عندهم زبال ماكينة قلبي 4-5 سميتهم كومتات أدك إسنا سلازي كبرن مسجانان يقولنا እግዚአብሔር إحنا نحقس زلنا عدمة ولا نأشتنون توم سبات سمعنا كم مرحلة إيمانات كنا غاز نجرزي عيانا سلازغنون كنا عيال እግዚአብሔር قد بهنا بقادي يكون بزغن قصلنا غا كواحد كان موتين يدحنا أمين أبغى شيء أنيلنا حراملو شمكا نقصهم برهانة قبرهانس وقال عدي حد شعدي عرت مالتي ويحلاي مخنياتو زوال عزي لك أبي بتسحز بهالنيرو السوق قتل يفرن يتون قتل يفرن ناقات أمو خينو قلنا نحنا كم نبرت حزب عدي هوي كم كلو جزاي تبوق بهلي سلازلنا بتسبك جارا يبلعني جارا بتهدنا هو الأسل الذي سنحو نحنا ونكون بتهدنا لنا زون ولد زيوم ندتخن نبتخن بزقب أمردات هندرد أنا أهين من يتبهلنا عبد الرجاز بتحنا سلازي نحنا كبور بهلي كبور اللي بدي سلازلنا بعد ما أنا بقاش بزح نسك بالخيل ولا خم تمكرون بزح بلين قلنا إذا جزا بيتسبنا قرباء حويه أبوه سلازي نحنا خا كابزوم سبات زيوم جنزب أنت دا بزح قيني يودع وحط قيني خاي يودع حولنا تجنزل العالم نحنا مزوم سدرا بيت زيوم حولنا تحشنا الصوم زقون عنا أيقونن بحولنا ترحس موسوم تقبل الله خمس مسألة حجي قلنا بحكي تحقشنا كل بيتسب تحقشوا حماق بهالخا سلازي بلنا أبوثاتنا الناس اللي زخونوا خا أنا تحقشنا إذا قد دايز بخمزي نعرف خا حقوساتنا عارف لنا خالو نعوم كذا حيش تكالو بخمزي إنا نحنا ودينا مالتي العلن تحتني لنا لازم كبرات أبوثات حزنا بسلام أكم زمود أنا خا حقوساتنا حقشنا أنا أبغى شيء إخبار تبغى خروج هلا يسنن ديو الله يا مثيلنا هو حجي انت مثلك نحنا دق سبات زين ريو زين حسبو እግዚአብሔር ናና ብስተፈላለየ ነገር እዩ ጽቤና ውላድ ዘይሃቦም ሰባት አለው ስለምንታይም ናና መማህራንም ተወሊዶም ደውየው ኮይኖም ዝውለዱን አለው ስለምንታይም ናና መማህራንም እግዚአብሔር ከም ዝህብን ከም ዝኸልን ክንፈልጥ ምንታን ካብ ዝሃበናውን ይወስድ ስለምንታይ ናና ብዙሕ ይብና ዘይሃቦም ሰባት ከንታይም حتى سلوا زلوا ما يكونوا زم سبات زيهم دايرة نانا نتوب مدير زلنا سبات ما ماري سلزي تري زلها تقلنا إكرامات كان تايو صبو إخزابير صبو يزفتو كبانا زدولي صبو ترحيو كبانا زدولي حونتن حدنتن ترحيو سلزي كم ذكر خالنا حاجايون ما يهرم سلزي كل إخزان عنا عدلنياتنا إخزابير وهاب معرتيو كبانا زدولي فقرن سنتين كبانا أمبر إخزابير نانا زي أسرع علي زي هنوت علي بلنا نكو تفاقروا تحابحابو حق قبرو كم زي حزب زي بعلو زدانه يلون بعلو زعرقلون بعلو زمعدرلون حزب زي جن يلن زي حزب زي خبران مسكانان يقولنو سخاتكم كان زي حزب زي ولاد كابكمكم نازل نجار زي كيشلشهم ددعركم زي أمثلة كتوفرن كتسعرون حاضر عند بالكو مسكنتاي يقلص أمين راي سلام زلوا راي زي أبي أربعة هراي إذا خبركم تخاطرتنا إذا مدب كم زي كاتلو تراهم عبي بحلي سلطون بحلي لمدي صنحنا حبر السمنة قابوبتاتنا ديتاتنا صنحه يو كدقام صنحه أجيب باه زبل وردو خنا برنا زلوا بحلي ناخذ صنحنا وقع عرقنا يبوتاتنا حرقتنا يبوتاتنا يو سلازي فصام حدقا أبزي حجي مسانا له ملو شمكا دستا كشكور وسوس غوريه يبال طبو أتي وقعك أبوتات ودي يوم بعرق تودي له نخلو حزبياتات على كونت نخلو حزب عالم أريح خون زخيل وقعنا رينا تحدقا خمي ينيرو حدقا كبير حدقا ينيرو بزخونه يكون مقد سرحنا تنقصاص كويس سرحنا منغستي قطعم خوينو قال زخل كلنا أوتوبس نايسب مرادين قال النيرو نخالف قبل تشكركاري سلز نورت تشاكل بتشكركار بتنقعني من الوقت ولا حنت قال تزاري بيخونا تا ولا عقلت بالقال تزاري بقى حنا قلنا قال كون حدا جاي فرينا سقما نيرو خوني قال ابي وخون قال حدا جا بخمزي اتفصل وريده
تخبر زغل حدا مرح ماكينة مغنيات أنا تجاوز لهون قليل لأن يردم سلس بالكم تزجبر غيره نا بوليس محباري خال عين مرن هو تعليف زلزله بز مرير حزن كا إن تسمع عنا مالتيو سقع مريت نخطرق صو زخبت مغنياتو هسان سلزنا بري زي كروب أقامني رو كوين جن توم صدرا ولدي زجبروا الصوات أوي كأني بتحبار ناتي ودنا أي ملص نسخاجن نسانا حزن زبليو كي مسكونكم كحل فايدلن أبونا دن ولادو دفينو أبيرو مسيو نعم سانا حزن قبل كخلو خلي نجار يكونن بهوت يوم كسلمني نزون سبازي يوم كحجي سدراو نجاري خلصن هون يكون بسدراينا هنقصلو أنا سقعد اللهم على تيو كحل فينا بدك إيدك دكنا على تيو صبوا نجاريو غيرهم لي زرعهم خانة لهم خا بتي حيلنا يتوي بهلنا صنحنا يبوتاتنا بحقوتاتنا الصنحي بو تقيمم وحلتاتن كيلاتاتن شماغله زي زخونه عنكس كندي قطر كندي زي بقول خاني زعبي نجر ناب سلامن ناب رهوان أنا ملو إجري يدرس الله نجر غيرهم ملو مسجنا نتوم شماغله نزي زي شنقولو نتنا هنا بهلي دقيمة مالتي ركيق حيلنا ولد صنحنا بو تقيمم زخونه نجر حيلي أتونزي بشماغله يدقيسو لعل مسجنا نولدي لعل مسجنا نزوات هذه سقع لهم زلخمو شمقيلهم أما بصحي زبصحو لعل مسجنا لني ودحنكم وروك أنا بوتاتنا ليمبورنا يعني آمين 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 هراي توقع أركينا خلينا كاتل تانينا حجي بحاجة نستقبل أنا ودنا ودخلنا ولاديهم سنة أبزلو بزعاتي أركيهم كعلنا أقدمنا نمسكنه من اسم من قبل من اسمه عود تسمع قدي بحر اللي تقولي ده لو ودنا من اسمه عدميو درجات مرتخنين هذه ودي نود عود تسمع يبحر بعلت شدشت ورحي حدا كنت شحن 10 سنة توليده بعلت 10 شدشت ورحي كلته كنت شحن 15 كا بدنجت عارفه بحرقة مكينة عارفه لكعتي موت بتاع مكبيدي تولاد بزح نصب يزنبرنا كلا استيقظ رأز نبرو ولا عايش هاد شاي كفلي لكع ود 10 تغلت عامة 4 معلتن عدمو عشل عدمو عارفه كلتي أبي نرمى قد أمي ما أنت يزقى بيره ونانيرو كمتو ما أنت مخانمون وعزهم كل جزء بحن سابي نيرو قد أمي قد إذا تعرفوا زلوا ودي حلفيلو نوخا أركبوت حدق أقواني فو مالتي نقعك كلتي أم ما يكونوا بزقى بير نحرو بزقى بير هيبنا بزقى بير وريدو يقبر نجار إلا تولادنا خموت أي كدن أتي قبل علو مت حدقة مرزقة حاونا خانيك قاتل اللي كدن سلازي كل جزء كتعليسي لبام جور اللي زبهركا كم زحجيو صبوق بحالي صبوق هيمانات صبوق كبابي صبوق هجر يزلنا تعال مخاني سومون لك مسانا عنا ده اللي هو حليفنا ولا نمبر لك مسانا حزينة يوم تمالالي سوم يوم دقي فم يوم سلازي يبقى بيهر وديو لك ولا تجاجيو كابسايكل ديو صديف ديو قلديو كموت خليو كل تشخب نابخا خونون خليو حقت أمجن مماوتي لبامات حوات لنا دنجت جرم حق السنة أفتر لنا بتحدا ولا الناس إننا بتحدا قد جفتنا كوينو مالتي وهجي قبلنا قريلن بمحرت كأنتاي نزقى بيهر كمان محرت قبلنا إذا بهال حدا ودها جرك حوخا كل ما أبغون فيه كم زي جركا بمحرت كتب بالكلا كل جزء محرت نبع على خاي سبق قبرنا ما نمي كل جزء خاب زخونة فتركا كم سب نسلام نمحرت ندحري إذا حسب كوينو تزقى بيركا يدقفه سلازي بزخونة نوات جنزب زمزنا يكون نزول لادي بزحرة أزنا وري سكن زقى بير هيبني زقى بيركا فقيدو تا زقى بير صعف له مع التبع حدقة تفليني سلازي ملؤ محرت غيرنا حواس السدرات اللي دخلنا هاني
ንዓና ክሕሸና ንዓኻ ክሕሸካ ሕድገታት ምሕረት ሰላም ድሕሪ ትሓስብ ኮንካ ንዓኻ ንክሕሸካ እዩ ኩሉ ግዜ ከዓ ወፈርቲ ኢና ወፊርና እውን ከምኦም ከጓንፈና ይኽእል እዩ ኣየጓንፍ ጸሎትና ንገብር ዝግባአና እምበር ከጓንፈና ዝወፈረስ ግድን እዩ ብሰላም ይኣቱ ገለ ሕድገታት ወላ ንብረት ትበላሹ ሰብ ይሃርም ትህረም ሕጂ ከጓንፍ ስለ ዝኽእል ኩሉ ግዜ ምሕረት ጽቡቕ እዩ ስለዚ ንሓደ ኣይርሕቆ ህይወት ንሓደ ኣይቀርቦ ሞት ዘዋሪ እዩ ተሓደጋ ከዓ መኻይድና እዩ ስለዚ ከምዚ ኢልና ከዓኒ ብምሕረት ክንፈላለ ብሰላም ክንፈላለ ከዓኒ ብጣዕሚ ደስ እናበለኒ እዩ ባህልናን ክብርታትናን የንብረልና ንዓኹም ቃ ጽናዕ ተሃብኩም ሓራይ ዝኸበርኩም ተዓዘብቲ ናይ መደብ ከምዚ ትርእይዎ ዘለኹም ኣዝዩ ሃብታም ስልጡን ባህሊ ካብ ኣቦታትና ዝጸንሐ ክንከታተል ፀኒሕና ሕጂ እቲ ባህሊ እቲ ወግዒ እቲ ናይ ዕርቂ ተዛዚሙሎ ድሮ እውን ሓዘን ተወዲኡ ምክንያቱ ድሕሪ ዕርቂ ሓዘን የለን ሓዘን ተወዲኡ ዳስ እውን ይፈርስ እዩ ዘሎ ወላዲት ናይ መዋቲ ወድና ዕሸል ወድና ኣብዚ ኣለዋ ብዛዕት ወግዒ ከመይ ተፈፂሙ ክዕላና እየን ሙሉእ ሽምኪ ኣነ ራሄል መብራህቶም እየ ዝበሃል ተቐማጢት ዓዲ እየ ብናይ ዝወደይ ሓዘን ብጣዕሚ ሕማቕ ተሰሚዕኒ ግን ኩሉ ግዜ ፈቃድ ኣምላኽ ኩላህና መወቲ ኢና ኣብዚ ከምዚ ከጋጥም ከሎ ከዓ ዋላ ትካሕሳኹን ትኻልእ ይኹንስ ብናይ እግዚኣብሔር ኣምላኽ ፈቃድ እንተኾይኑስ ካብኡ ተቐቢልካ ዕድሪ ስለ ዝኾነ ዝቆልዓ ንሕና ኩሉ ግዜ ናቱ ፍጡራት ስለ ዝኾንና ንዕኡ ጥራይ በቃ ባሪኹ ነቶም ዝተረፉ ደቀይስ ባሪኹ ሰሲኑ ንዓይ ፀጋ ጥዕና ሂቡ እግዚኣብሔር የካኣለኒ ባህልና ከመይ ዕርቂ ኣዝዩ ኩሉ ሰብ ተሓጒሱ እቲ ባህልና ብጣዕሚ ብጣዕሚ ጽቡቕን ቅዱስን ሓሳብ እዩ ዝኸልኩም ሰማዕትና እዚ ወጊዕ ዕርቂ ኣዝዩ ስልጡን ባህልና ሕብረተሰብና ክካየድ ፀንሐ ክትከታተሎ ፀኒኹም ኣብዚ ተወዲኡሎ ብክቡር ወግዒ ተዛዚሙሎ ነዚ ወግዒ ነዚ ጥሉል ባህሊ ነዚ ፅቡቕ ባህሊ ድማ ጠሊ ማይ እውን ናይ እግዚኣብሔር እውን ይሕወሰሎ ኣብ ካልእ እዋን ብካልእ ትሕዝቶ ክንረኸብ ኢና የቀኒየልና